شالوم شالوم بيتسب እግዚአብሔር አምላኽ ኣንሓውኹም ሰላሕ ዲኒ ሎም ድማ ከምቲ ኩሉ ግዜ ንዝበለፀ መዓልቲ ዝኸውን ዝበለፀ ቃል ሒዝና ንመፅእ ሎም ድማ ነዚ መዓልቲ ዝኸውን ዝበለፀ ናይ ህይወት ቃል ሓፂር ናይ 5 ደቂቕ ሼር ክንገብር ኢና እዚ ፕሮግራም ካልኦት ክካፈሉ ንዕሩኽትኩም ንሕዋትኩም ንቤተሰብኩም ሼር በልዎም ክጠቕሞም እዩ ሎም እንካፈሉ ቃል ምስጢር ኣብ ንእሽተይ ነገር ግዜ ምውሳድ ዝብል እዩ ኣብ ንእሽተይ ነገር ሓደ ግዜ ብዙሕ ግዜ ንወስድ ኢና ዋይና ኣብ ንእሽተይ ነገር ግዜ ንወስድ ሓደ ግዜ ውሽጥና ክስሙዕ ይኽእል እዩ ንምንታይ እግዚአብሔር ኣምላኽ ናብ ቅድሚት ደሳግረኒ ኢልና ንጽሊ ንጸውም ብዙሕ ነገር ንገብር ንኸውን ግን ካብቲ ዘለናዮ ብዙሕ ምንቅስቓሳት ዘይንርኢ ንኸውን ዋይ ግን ከምኡ ይኸውን ንሕና ንጋገ ስለ ዘለና ዶ ይኸውን ጽቡቕ ኣካይዳ ስለ ዘይንኸይድ ዘለና ዶ ይኸውን ኣይኮነን ምስጢር ኣለዎ መጽሓፍ ቅዱስ ከምዚ ኢሉ ሉቃስ 16 ጥቕሲ 10 ብሒደት እሙን ዝኾነ በብዙሕ ድማ እሙን እዩ እቲ ብሒደት ዝዕምጽ ድማ በብዙሕ እውን ዓማጺ እዩ እምበኣርከ ብገንዘብ ዓመጻ እሙናት ካብ ዘይትኾኑሲ ንጥሪት ሓቂ ሕድሪ ዝህበኩም መን እዩ ብናይ ኣማትኩም እሙናት ካብ ዘይትኾኑሲ ናትኩም ዝህበኩም ደኣ መን እዩ ሪኹም ብሩኻት ሓደ ግዜ እግዚአብሔር ኣምላኽ ኣብ ንእሽቱ ነገራት ግዜ ክንወስድ ሱቕ ኢሉ ዝገድፈና ኣብኡ ኣብ ህይወትና ከነጥርዮ እንደልዮ ከነጥርዮ ዝደልዮ ነገር ስለ ዘሎ እዩ እግዚአብሔር ኣምላኽ ንዓብ ጎደና ኣብ ንእሽተይ ጎደና ይዘዳልወካ ንዓብ ጎደና ዝበቅዕ ካራክተር ኣብ ህይወትካ ዘምጽኦ ብስለት ኣብ ህይወትካ ዘምጽኦ ኣብ ንእሽተይ ጎደና እዩ እታ ንእሽተይ ጎደና ትኸድዋ ዘለኹም ንሳ ናይ መፈተኒት ቦታኹም እያ ንዓብ ነገር ክትከዱ ብቑዓት ዲኹም ኣይ ብቑዓትን ትፍተኑላ ስፍራኹም እታ ንእሽተይ ነገር እያ ስለዚ ንመዓልቲ ንእሽተይ ነገር ዝንዕቕ መን ኢሎ መጽሓፍ ቅዱስ ምኽንያቱ ነቲ ትፍተነሉ ግዜ እንተ ንዕካዮ ነቲ ዝመጽእ ዘሎ ክብሪ ብቑዕ ኣይኮንካን እግዚአብሔር ኣምላኽ እሙንነትና ኣብ ንእሽተይ ነገር ቸክ ይገበሮ ከይፈተኖ ናብ ዓብ ነገር ከኣምነና ኣይክእልን እዩ ንዳዊት ቅድሚ ናብ 12 ነገዳት ናይ እስራኤል ምሕላፉ መጀመርታ ኣብ ኣባጊዑ ይፈቲንዎ ዳዊት ኣብ ኣባጊዑ እሙን ነይሩ ኣባጊዑ ካብ ኣፍ ኣናብስ ይምንጥለን ነይሩ ነባጊዑ ክሳዕ ክንትኡ ይሓልየለን ነይሩ ነተን ኣቦኡ ኣሚኑ ዝሃቦ ጥሪት ዳዊት ድማ ብእሙንነት ይከናኸነን ነይሩ ኣምላኽ ነዝርኢ እዩ ቀፂሉ ካብቶም 12 ነገድ ናይ ሓንቲ ነገድ ንጉስ ይገይርዎ ድሕሪኡ ግን ናብቶም 12 ነገድ ኣሕሊፍዎ ሪኢኹም ብሩኻት ምስጢር ኣለዎ ኣብ ንእሽተይ ነገር ግዜ ምውሳድ ኣምላኽ ሰማይ ንዓብ ነገር ኣብ ንእሽተይ ነገር ይዝኣምነካ ስለዚ ሎሚ ኣብ ኢድኩም ዘላ ነገር እሳ ንጽባሕ ንግሆ መንገድኹም ስለ ዝኾነት ተኣሚንኩም ጉየዩላ ተኣሚንኩም ስርሑላ ተኣሚንኩም ርእስኹም ሃቡላ እቶም ንእሽተይ ነገር ዝንዕቁ ንሶም ዓያሽዮም ምኽንያቱ ንዓብ ነገር ብቑዓት ኣይኮኑን ኣምላኽ ኣብ ንእሽተይ ነገር እሙን ከም ዘይኮንካ እንተርኢካ ኣብ ዓብ ነገር ምስእተወካውን ኣባላሻው ምዃንካ ስለ ዝፈልጥ ኣይሕልፈካን እዩ መን እዩ ንእሽተይ ነገር ሂቡ ከይፈተነ ንዓብ ነገር ከኣምነካ ዝኽእል ስለዚ ክንፍተን ኣለና ክንእመን ተዳ ኮይና መጽሓፍ ቅዱስ ከም ኢሉ ኣሎ ኣብ ሉቃስ ምዕራፍ 19 ጥቕሲ 17 ንሱ ኸዓ ኣታሕያዋይ ባርያይ ጽቡቕ ገበርካ ብሒደት እሙን ኮይንካ ኢኻ እሞ ኣብ 10 ከተማ ተሸየም በሎ ሪኢኹም ብሒደት እሙን ኮይንካ ኢኻ እሞ ኣብ 10 ከተማ ተሸየም በሎ ሎሚ ኣብ ዓበይቲ ነገራት ኣምላኽ ሸይሞም ትርእዎም ዘለኹም ትማሊ ማንም ኣብ ዘይፈልጦ ንእሽቲ ነገራት ኣምላኽ ኣሚንዎም እዩ ስለዚ ንዓብ ነገር ክትሓልፉ እግዚአብሔር ኣፍታ ሂብኩም ዘሎ ከመይ ምዃንኩም መጀመርታ ክርእየኩም ኣለዎ ሎሚ ሒዝኩሞ ንዘለኹም ነገር ሸለል በሃልቲ ተደኣ ኾንኩም ንዕቤትኩም ብገዛእ ኢድኩም ቀቲልኩሞ ንዕቤትኩም ብገዛእ ኢድኩም ኣባላሽኹሞ እሙናት ኩኑ ኣብታ ዘላትኩም እግዚአብሔር ኣምላኽ ባኸውፀኩም እዩ ስለዚ ኣብ ንእሽተይ ነገር ግዜ ትወስዱ ዘለኹም ስለዚ ንኣስኩም ኣይኮነን ኖ ኣብ ንእሽተይ ነገር ግዜ ትወስዱ ዘለኹም ስለትጋገይ ዘለኹም ኣይኮነን ኖ እግዚአብሔር ኣምላኽ ንዝበለፀ ናይ ክብሪ ጎደና ኣብታ ንእሽተይ ስለ ዝሰርሐካ እዩ ትስርሑ ኢኹም ዘለኹም ባህ ይበልኩም ሻሎም